Radio Erana Naza Dimtsi Ertrawian Radio Erana Naza Dimtsi Ertrawian عزو السلامتنا تقبلوا أبستفلالي كورنات عالم كوينكم نمدبات ريدي إرنا أتكتاتلو زخبركم سمعتنا نايلوم ربوع كلتا كاتيت كلتا شعن إسران كلتن فنو ريدي إرنا كموترو بزينا يجمر فلما أرستاتو UCI لومي أبزو تصود رجاتات إيرترا بهاجر بينام غرماي دما بولكي كداماي بوتحيزوم أب قداي سودان إثيوبيان ززتي وعلامة رح تهاجرات زوبا أب أوغندا ككايديو منيسترات قدات وطعي محبر هاجرات عرب أبزوبا وطعتاو قدات مخرز علمو على أكايدوم راديو إيرنا ناتا دمسي إرتراويان علتاو زينا محبر قددم بشكلة عالم مالت UCI تمال بحث لكاتيت أبزوطو درجاتات إيرتراو تقددماي بالجماويت وورلد تور تيم انترمارشي وانتي غوبرت بينام غرماين أم مثال الهاجراتن تقددمتن أب قدماي ترتا تقميتهم إيرترا دحر غلطة شحن 10 شمونتن نمجمرا جزين أب قدماي ترتا كتملس سخالت شحن 974 نتبي بمحازيا نإيرترا سعيبن دوب أفريقيا بشحن شمونتن 265 نتب 3 نتبي ألجيريا بشمونتن 255 نتب 8 كالئتن سالسيتن تسرعن بولكي قدما يستسرع بينيام شمونتن 277 نتب غوهل لنكلو دوب أفريقياوي ريان جيبونس بشدش 277 نتب 66 نتبي كالأي سالساي درجة زحزة إيرتراو تقدماي أمريكاويت وورلد تور تيم AF Education Easy Post مرهاو قدس دما 365 نتبي أكيبو تقدماي ماليجاويت كونتيننتال تيم متكل إيو بوغنو بخلطة 232 نتبي أبشو عيد الرجاب بمغماتو مسك قداموت 10 بولوصات نستسرعو بس إيرتراوين تقدمتي 3 قبرو أبناي زور حمسال المحبر قدم بشكلة عالم قدماي درجة حزازة لإيرترا تقدمتا كتابة كورونا فيروس كوستو بزي مخالهم أب إسرا لكاتيتا بتجمر زور رواندا كلتا شحن إسران كلتن كتبوكريا إذا بكرا زدما أن إيرترا بدرجة هجر نتقدمت دما بولكي عباسيا كوردولوميو يوغندا أب قدايتي أب سودان إثيوبيان زلو كونتا ززتي وعلى مرح تهاجرات تزوبان مأنقار تلالي خمزلا أفليتا بريزيدنت هاجر يوري موسيفيني إتو على أب سمت صور حمقابيت ككايل ممدابو مروازينا كاب كامبالا الرقاقيتان أبومبر إيقاد دكتور ورق نهجبيهو زحلف سمون مس بريزيدنت موسيفيني أب إنتبا أب زركب بيت منقستي أب زقبرو ركب بزعباتو على بزملكات قدم ميت مكيادوم إتن مروات تقيسان اتو على أب تحت تسلال زباو ودب إيقاد ككايد مخانو دما تحبيرو كاب أبالينات نايت مأكلاي بيت صحفتو أب جبوتي زركب إيقاد سحيباز نبرت إيرترا دحيرا دما كم استمرستكوا انت تقلتت بنتفات كتواسق قنا أي ترانيا بزيكا إيرترا دما شوعات أبالات زباو ودب مالت جبوتي إثيوبيا سودان صومال كينيا أوغندا سودان دوب سودان أب استفلالي قدات تزبا إساتفا منيسترات قديات وطعي محبر هاجرات عرب أبزواوت تاو قديات نمخرز علمو على أب كويت أكايدوم أبتب سلاسات الرستخايدو على أتو منيسترات حوتي أب حبرات إمارات عرب زكايدو نايدرونن مسايلات مدقعتي كونينوم أتو منيسترات هبرأسزي أمونغو أبالات هاجرات بزعبا خلو زقبو متحقاز بزملكات كم استزراربو مع كنازينا وشمت أكاليحن أب شحن 945 أب جبسي كتما كايروس تمسرت محبر هاجرات عرب أب زوان زي إسران كلتن أبالات هاجرات زحقو فيو جبوتي صومال السودان أب قرن أفريقيا زركبا أبالات محبر هاجرات عرب خونان كلوا يمن سعود عرب جبسني ورانوس دما أب كل مايك إح بحري زركبا أبالات نايز محبرين زخبركم سمعتنا زينا أبستفتي الله راديو إيرنا ناتا دمتي إرتراويان راديو إيرنا ناتا دمتي إرتراويان داقماي سلامتنا تقبلوا كبرات سمعتنا كابز قتلو بعوض أرقاي زدالو أفريقيا أو سومزيك قربلكم سنة مكتال كوينات إثيوبيان سب ألبو نفرتي درونن بدرون زفلتا سب ألبو نفرتي بنايرو حقمو قوت أتصري زمرحا ويدماني كمبيوتر بروغرام تتعينن بجزاء رأسن ززورا بررتين مبرار درون ناي مجمرة نفاريت كابت مهاز كان مجمرتا إسراك في الزمن أبسن حساب زنبرن ببقوانو كمعبلت أنحنيو درونات زتفلالي عقن زلون كوينن
ንዝተፈላለየ ጥቕሚ ማለት ጂኦግራፊካዊ ካብ ሰማይ ዝውሰድ ስእሊ ንሕርሻ ንምብልጻሕ ኣቑሑት ብዓብዩ ድማ ኣብ ዓውደ ኺናት ኩዕላ ጸኒሐን ዝተፈላለያ ሃገራት ነናይ ገዛእ ርእሰን ናይ ኩናት ድሮናት ከማዕብላ ጸኒሐን ኣብ ቀዳማይን ካልኣይን ኩናት ዓለም ብናይ ሬድዮ ማዕበል ዝምርሓ ክመሃዛን ከለዋ ምስ ምምጻእ ቴክኖሎጂን ኢንተርነትን ሳተላይትን ብፍላይ ኣብ ዝሓለፈ 20 ዓመት ብፍጥነት ክምዕብላ ጸኒሐን ብፍላይ ሕቡራት መንግስታት ኣሜሪካ ኣብ ኩናት ኣፍጋኒስታን ኢራቅ ፓኪስታን ሶርያ ሶማልያን የመንን ክትጥቀመለን ከላ ዝበዝሕ ግዜ ነተን ድሮናት ዝቆጻጸርዎን 10,000 ኪሎሜትራት ርሒቆም ኣብ ኣሜሪካ ኣብ ክፍለ ሃገራት ኔቫዳን ኒው ሜክሲኮን ኮፍ ኢሎም ኣብ ዓውደ ኺናት ይሳተፉ ነይሮም ድሮናት ዝተራቀቀ ካሜራን ኣጽዋርን ዝዓጥቃ ኮይነን ኣብ ምህራም ወተሃደራዊ ዕላማታት ኣዝየን ኣድማዕተን ሓያሎ እዋን ግን ብጌጋ ኣብ ትሕቲ ዝብል ምኽንያት ሲቪላዊ ዕላማታት ካህርማ ይረኣያየን ኣቐዲሙ ዋጋ ድሮናት ኣዝዩ ክቡር ብምንባሩ ሓያላን ሃገራት ጥራየን ዝጥቀማለን ነይረን ድሒሩ ግን ብፍላይ ቻይና ቱርክን ኢራንን ከፍርይዎን ምስ ጀመሩ ዋግአን እናሓሰረ ክመጽእ ብምጅማሩ ኣብዚ ሕጂ እዋን ብዙሓት ሃገራት ብቐሊሉ ክውንአን ጀሚረን ኣለዋ ብመንጽር ዋጋ ምዝርአን ኣብነት ኣብ ሕቡራት መንግስታት ኣሜሪካ ዝፈርያ ናይ ኩናት ድሮናት ካብ 20 ክሳብ 30 ሚልዮን ክበጽሓን ከለዋ ኣብ ቱርክን ቻይናን ዝፈርያ 15 ሚልዮን ዶላር ይውድኣ በዚ ድማ ሓንቲ ሃገር ካብ ሚልዮናት ዶላራት ወጻኢ ብምግባር ነፈርቲ ኩናት ዝዕድጋ ብውሕድ ወጻኢ ሓያሎ ድሮናት ክሽምታ ኣብ ዝወፍራሉ ግዜ በጺሕና ኣሎና ድሮናት ብተወሳኺ መራሕቲ ማለት ፓይሎት ዘይስከማ ብምዃነን ዋላ እውን እንተተሃሪመን ናይ ሰብ ክሳራ ዘይኸትላ ብምዃነን ዝያዳ ተመረጽቲ ይኾና ድሮናት ብተወሳኺ ዝግጠመለን ካሜራታት ኣዝዩ ዝተራቐቐ ብምዃኑ ዕላመአን ብንጹርን ዝሃርማ ኣብ ርእሲኡ ድማ ራዳር ኣብ ዘይብሉ ዓውደ ኺናት ድምፂ ስለ ዘይብለን ሰላሒለን ዕውት መጥቃዕቲ ክገብራ ይኽእላ ድሮናት ኣብ ኩናት ሊብያ ተሰሊፈን ድሕሪ ዘመዝገብኦ ዓበ ነጥቢ መቐይሮ ኣብ ኩናት ትግራይ ኢትዮጵያ ተሳቲፈን እውን ሓይሊ ሚዛን ኩናት ቀይረነን ሓይልታት ምክልኻል ትግራይ ከተማ ኣዲስ ኣበባ ሎሚ ጽባሕ ክሕዛዩ ኣብ ዝበሃለሉ ዝነበረ ህሞት ሰራዊት ፌደራል ድሮናት ብምጥቃም ኣብ ልዕሊ ከቢድ ብረትን ድሩዓት መካይንን ብዝገበርዎ መጥቃዕቲ ንድሕሪት ክመልስዎም ክኢሎም ዝብል ወረውን ኣሎ ኣብ ኩናት ትግራይ ኢትዮጵያ ዝወዓላ ድሮናት ግን ወተሃደራዊ ዕላማ ጥራይ ኣይኮናን ሃሪመን ሓያሎ ሰላማውያን ሰባት እውን ብመጥቃዕተን ተቐቲሎም እዮም ፌደራላዊ መንግስቲ ኢትዮጵያ ንምጥቃም ድሮናትን መቕታል ሰላማውያን ሰባትን ኣመልኪቱ ኣብ ዝሃቦ መግለጺ ኣብ ኩናት ኣድላይ ዝበሎ ጽዋር ክጥቀም መሰሉ ምዃኑ ሰላማውያን ሰባት ዕላማ ከም ዘይገበረ ገሊጹ ኣብቲ ጉዳይ ኣመልኪቱ ብዝተኻየደ መጽናዕቲ መንግስቲ ኢትዮጵያ ሰላማውያን ሰባት ኣብ ዝቐተለ መጥቃዕትታት ሰብ ኣልቦ ነፈርቲ ድሮናት ከም ዝተጠቀመ ኣብ ኔዘርላንድስ ዝመደበሩ ፎክስ ዝተባሃለ ናይ ሰላም ጉጅለ ገሊጹ ገለ ካብቲ ብድሮናት ዝተኻየደ መጥቃዕትታት ብሸሞንተ ጥሪ ናይ ዝዓመት እዚ ኣብ ደደቢን ኣብ ልዕሊ ካብ ቤት ንብረቶም ዝተመዛበሉ ዝተኻየደ 50 ሰላማውያን ሰባት ዝቐተለን ልዕሊ 100 ሰባት ዘቑሰለን መጥቃዕቲ እዩ ሰራሕተኛታት ረድኤት ብዝሃብዎ ሓበሬታን ካብ ሳተላይት ዝተወስደ ስእልን ከም ዝሕብሮ ነቲ መጥቃዕቲ ዘካየደት ድሮን ባይራክታር ቲብ2 ዝዓይነታ ናይ ቱርክ ስራሓት ከም ዝኾነት ተረጋጊጹ ካብ ሳተላይት ዝተወስደ ስእሊ ከም ዝሕብሮ ድማ ባይራክታር ቲብ2 ካብ ታሕሳስ 2021 ኣትሒዘን ኣብ ማዕርፎ ነፈርቲ ሓይሊ ኣየር ባህርዳር ተዓሽገን ክረኣያ ከም ዝጀመራን እተን ድሮን ኣብ ማይ ጸብርን ዝተኻየደ 17 ሰላማውያን ሰባት ዝቐተለ መጥቃዕቲ ከም ዘካየዳን ክፍለጥ ተኻኢሉ ኣብ ዝሓለፈ ዓመት ኣብ መንጎ መንግስቲ ኢትዮጵያን መንግስቲ ቱርክን ናይ ምክልኻል ወተሃደራዊ ውዕል ተፈሪሙ ነይሩ እንተኾነ ክልቲአን ሃገራት ብዛዕባ እቲ ውዕል ዝርዝራዊ ሓበሬታ እኳ እንተዘይሃባ ሕቡራት መንግስታት ኣሜሪካ ግን ቱርኪ ምስ ኢትዮጵያ ዝገበረቶ ናይ ድሮን መሸጣ ውዕል ኣመልኪታ ስክፍቲ ኣገሊጻ ከም ዝነበረት ማዕከን ዜና ሮይተርስ ይሕብር ብሽድሸ ጥሪ እውን ኣብ ልዕሊ ግንባር ሓርነት ኦሮሞ ናይ ድሮን መጥቃዕቲ ተኻይዱ ነይሩ ካብ ድሮን ኣብ ልዕሊ ዝተተኮሰ ፍንጭልጫል ሚሳይል ብዝተገበረ መርመራ እታ ዝተተኮሰት ድሮን ትኹን ዝሃረመ ሚሳይል ማሃጀር 6 ናይ ዝተባሃለት ስራሓት ኢራን ከም ዝኾነ ክፍለጥ ተኻኢሉ ካብ ሳተላይት ካብ ዝተወስደ ስእሊ ምርኩስ ብምግባር ድማ ማሃጀር 6 ዝዓይነተን ድሮናት ኣብ ሃረር ሜዳ ዝተባሃለ ማዕርፎ ነፈርቲ ተዓሽገን ከም ዘለዋ የመልክት እተን ድሮናት ኣብ ናሓሰ 2021 ካብ ኢራን ናብ ኢትዮጵያ ማዕርፎ ነፈርታት ሃረር ሜዳ ቦሌ ኣዲስ ኣበባ ብ15 ዝተፈላለየ መጓዓዝያ ነፈርቲ ዝተጓዓዓዛ ከም ዝኾና
መስመር ጉዕዞ ነፈርቲ ብዝገበርዎ ምክትታል ክፍለጥ ተኻኢሉ ነዚ ኣመልኪታውን ሕቡራት መንግስታት ኣሜሪካ ብቓልዕ ንመንግስቲ ኢራን ነቒፋ ነይራ ብ16 ታሕሳስ 2021 ኣብ ከተማ ኣላማጣ ኣብ ናይ ንግዲ ቦታ ብዝተኻየደ መጥቃዕቲ 26 ሰላማውያን ሰባት ተቐቲሎም እዮም ኣብቲ እዋን ሓይልታት ምክልኻል ትግራይ እቲ መጥቃዕቲ ብነፈርትን ድሮንን ማእከላይ መንግስቲ ከም ዝተፈጸመ ገሊጹ ነይሩ ድሕሪት መጥቃዕቲ ኣብ ዝተቐርጸ ተንቀሳቓሲ ስእሊ ናይ ሚሳይል ትርፍራፍ ስእሊ እቲ ሚሳይል ብሉ 47 ዝተባህለ ክኸውን እንከሎ ንዕኡ ሽከማ ድማ ዊንግሉንግ ዝተባህላ ድሮናት ከም ዝኾና ጉጅለ ሰላም ፎክስ ይሕብር ናይ ሳተላይት ስእሊ ከም ዘመልክቶ ቁፅረን ብርክት ዝበለ ዊንግሉንግ ዝዓይነተን ድሮናት ኣብ ማዕርፎ ነፈርቲ ሃረር ሜዳ ተዓሽገን ይረኣያ እተን ናይ ቻይና ድሮናት ኣብ መስከረም ዝሓለፈ ዓመት ካብ ቻይና ናብ ኢትዮጵያ ዝተጓዓዓዛ ኮይነን ቀንዲ ዕላምአን ንሓለዋ ፀጥታ ተባሂለን ዝተዓደጋ ምዃነን ተፈሊጡ ቻይና ድማ እታ ቀዳመይትን ኢትዮጵያ ድሮናት ሸጠት ሃገር ኮይናላ ኢትዮጵያ ብተወሳኺ ዊንግሉንግ ዝዓይነተን ድሮናትን ብሉ 47 ዝዓይነቱ ሚሳይልን ክልቲኡ ስራሓት ቻይና ካብ ሕቡራት ኢማራት ዓረብ ከም ዝተቐበለት ኣብ ከተማ ስቶክሆልም ስዊድን ዝመደበሩ ማእከል ምርምር ሰላም ኣቃሊዑ እዚ ካብ ሕቡራት ኢማራት ዓረብ ኣጽዋር ብ119 በረራታት መጓዓዝያ ነፈርቲ ናብ ኢትዮጵያ ዝተሰጋገረ ከም ዝኾነ ጉዕዞ ነፈርቲ ዝከታተሉ ክኢላታት ብተወሳኺ ይሕብሮ በዚ መሰረት መንግስቲ ኢትዮጵያ ካብ 3 ሃገራት ማለት ካብ ቱርኪ ኢራንን ቻይናን ዝሸመተን ድሮናት ብምጥቃሚው ኩናት ኣካይዱ ወይ ዘካይድ ዘሎ ከምቲ ኣቐዲሙ ዝተገልጸ እቲ መንግስቲ ዋጻኒ ዝበሉ ኣጽዋር ክጥቀም መሰል እኳ እንተሃለዎ ኣብ ዘካይዶ መጥቃዕታት ሰላማውያን ሰባት ይልክም ብምህላው ግን ብዝተፈላለዩ ወገናት ክኹነን ጸኒሑ ነዚ ኣመልኪቱ ኣፈኛ መንግስቲ ኢትዮጵያ ንማዕከን ዜና ቢቢሲ ኣብ ዝሃቦ መግለጺ መንግስቲ ኣብ ዝተፈላለዩ ዒላማታት ኩናት ድሮናት ተጠቂሙ እኳ እንተኾነ ኣብ ልዕሊ ሰላማውያን ሰባት ግን ኮነይሉ ዒላማ ገይሩ መጥቃዕቲ ከም ዘይካየደ ሓቢሩ ኣብ ልዕሊ ኢትዮጵያ ናይ ኣጽዋር እገዳ ብዘይምህላው መንግስቲ ኣጽዋር ክሽምት ሙሉእ መሰል ኣለዎ እንተኾነ እተን ድሮናት መን ናብ ዓውደ ኹናት ይመርሐና ኣሎ ዝብል ምምላስ ኣጸጋሚ ሕቶ ኮይኑሎ ስራሓት ቱርኪ ባይራክታር ቲቪ2 ድሮን ብጨረር ተመሪሑ ዒላማ ዝሃርም ሚሳይል ዝስከማ ክኾና እንከለዋ ስራሓት ቻይና ዊንግሎንግ ድማ 1500 ኪሎ ሜትር ዝጓዓዛ 12 ሚሳይል ክስከማ ዝኽእላ ምዃነን ነናተን ብልጭ ኣለወን ብልሽውና ኣፍሪቃ ኣብ ዝሓለፈ 10 ዓመት ምምሕያሽ ይርአየን ኣብ ከተማ በርሊን ጀርመን ዝመደበሩ ብልሽውና ዝቆጻጸር ትራንስፓረንሲ ኢንተርናሽናል ኣብ 1993 ተመስሪቱ ኣብ 180 ሃገራት ዓለምን ትካላትን ምክትታል ብምግባር ኩነታት ብልሽውና ይመሚ ትራንስፓረንሲ ኢንተርናሽናል ብልሽውና እንታዩ ከመይ ይካየድ ብኸመይ ይዕቀን ኣብ መንጎ ሃገራትከ ብኸመይ ይፈላለ ንምምላስን ኣንጻሩ ንምቅላስን ዝቆመ ውድብ እዩ ብመሰረት ውድብ ብልሽውና ብዘይግሉጽነት ዝካየድ ዘይሕጋዊ ገበን ብምዃኑ ካብ ውልቀ ሰባት ክሳብ ትካላት መንግስቲ ኩባንያታት ሰበስልጣን መንግስቲ ዘይሕጋውያን ጉጅለታትን የጠቓልል ብምስጢር ዝካየድ ኣብ ርእሲ ምዃኑ እውን ኣብ ልዕሊኡ ጽጹይ መጽናዕቲ ጌርካ ገበነኛታት ሚሒኻ ንምውፃእ ሓያል ጻዕሪ ይሓትት ትራንስፓረንሲ ኢንተርናሽናል ንዜጋታት ሃገራት ኣብ ዝልእኮ ናይ ምሕትት መስርሕ ዝእክቦ መልስታት ምርኩስ ብምግባር ብምስጢር ብዝኣከቦ ሓበሬታን ማዕከናት ዜና ብምክትታል ሃገራት ካብ ባዶ ክሳብ 100 ነጥቢ ብምሃብ ይግምግመን እቲ ውድብ ብ25 ጥሪ ኣብ ዘውፅኦ መግለጺ ልዕሊ 90 ሚእታዊት ካብ ሃገራት ኣፍሪቃ ትሕቲ 50 ነጥቢ ከምፃ እንከለዋ 80 ሚእታዊት ካብዚአን ድማ ኣብ ዝሓለፈ 10 ዓመት ፈጺመን ወይ እውን ኣዝዩንኡስ ለውጢ ኣመስጊበን ብመሰረት እቲ ገምጋም በጻብዕቲ ዝቁፀራ ሃገራት ደሓን ምምሕያሽ እኳ እንተረኣያ ዝበስሓ ሃገራት ሓያሎ ንድሕሪት ብምጉታተን ግን ነቲ ናይ ውሑዳን ምምሕያሽ ከም ዝደወንኦ ተገሊጹ ብልሽውና ኣፍሪቃ ብዘይሕጋውን ዘይዲሞክራስያውን ወተሃደራዊ ዕልዋታት መንግስታት ንሱ ዘኸተሎ ምንቁርቋል ዲሞክራሲ ግብረ ሽብራውያን መጥቃዕታት ምምዝባል ፀጥታን ኩናት ምጉዳል መሰረታዊ ሰብኣዊ መሰላት ውልቀ መላኽነት ዘይብቑዕን ብልሹው ምሕደራን ካልእን ዘኸተሎም ከም ዝኾነ ተገሊጹ
ኣብ ልዕሊ እዚ ሓያሎ መራሕቲ ኣፍሪቃ ቢልዮናት ሃብቲ ሃገር ዝኾነ ዶላራት ካብ ኣህጉሮም ወጻኢ ብሽሞም ዘቐመጡ ብምዃኖም ሓደ ካብቲ ኣብ ዝሓለፈ 10 ዓመት ዝተጋነነ ተርእዮ ዝነበረ ምዃኑ ኣብ ማኻሪ ዞባ ኣፍሪቃ ኣብ ትራንስፓረንሲ ኢንተርናሽናል ሳሙኤል ካኒንዳ ይገልጽ። ንብልሽውና ብዝምልከት ኣብ ኣህጉር ኣፍሪቃ ብዝተኻየደ መጽናዕቲ ኣብቲ ኣህጉር ብውሕዱ 1/4 ዜጋታት መሰረታዊ ኣገልግሎት ንኽረክብ ብላዕ ክኸፍል ይግደድ። ብልሽውና ንውልቃዊ ረብሓ ንምባል ህዝቢ ኣሚኑ ዝሃበካ ስልጣን ተጠቒምካ ሕጊ ብምጉዕጻጽ ኣብ መንጎ ክልተ ወገናት እዚ ግበረለይ እዚ ክገብረልካ ወይ እውን እዚ ክገብረልካ እዚ ግበረለይ ተባሂሉ ዝካየድ ገንዘባዊ ወይ ካልእ ረብሓዊ ብላዕ ኣሰኒው ዝካየድ ገበንዮ። ብዓይኒ ሕጊ ድማ ወሃባይን ተቐባላይን ገበነኛታት እዮም። ብልሽውና ካብ ንሃብታማት ንድኻታት ዝያዳ ከም ዝሃስን ኣብ 35 ሃገራት ኣፍሪቃ ትሕተ ሰሃራ ኣብ ዝተገብረ መጽናዕቲ ብሰንኪ ብልሽውና ዘኸተሎ ዘይሕጋዊ ምኽፋል ብላዕ 35 ሚእታዊት ድኻታት 19 ሚእታዊት ድማ ሃብታማት ሰባት ከም ዝህሰዩ ክፍለጥ ተኻኢሉ። ብመሰረቲ መጽናዕቲ ኣብ ኣፍሪቃ ዝበስሐ ብልሽውና ዝረኣየላ ሃገር ብ11 ነጥቢ ደቡብ ሱዳን ኮይና ኣላ። እታ ካብ ሱዳን ተፈልያ ናጽነታ ዝኣወጀት 10 ዓመት ዘሕለፈት ሃገር እግራ ከይተኸለት ኣብ ዓሌታዊ ግጭት ብምሽማማን ኣብ ንሓድሕዶም ቀቢላዊ ፍልሊ ብዘለዎም ትመሓደር ብምህላዋን ዘርከበ በዓል መዚ ብላዕ ዝቕበለላ ሃገር ክትከውን በቂዓላ። ሶማልያ ብ13 ነጥቢ፣ ኢኳቶርያል ጊኒ ድማ ብ17 ካብ ደቡብ ሱዳን ቁርብ ክቢለን ብደረጃ ዓለም ግን ኣብ ታሕቲ ተሰሪዐን ይርከባ። እዘን ሰለስተ ሃገራት ኣብ ዝሓለፈ 10 ዓመት ዝኾነ ምሕያሻት ኣይመዝገባን። ኣብ ኣፍሪቃ ኣብ ዝሓሸ ኩነታት ዝርከባ ሃገራት ሲሸልስ፣ ኬፕ ቨርደን፣ ቦትስዋናን ኮይነን ልዕሊ 55 ነጥቢ ኣመዝጊበን ኣለዋ። ሲሸልስ እሞ ኸኣ ብ70 ነጥቢ ካብ መላእ ዓለም ኣብ መበል 23 ተሰሪዓ ትርከብ። ኣብ ዝሓለፈ 10 ዓመት ብልሽውና ዘመሓየሻ 6 ሃገራት ጥራይ ክኾና እንከለዋ ንሳተን ድማ ሲሸልስ፣ ሴኔጋል፣ ኢትዮጵያ፣ ታንዛንያ፣ ኣይቮሪ ኮስትን ኣንጎላን። ኣብ ከም በዓል ኬንያ፣ ኡጋንዳ፣ ማላዊ፣ ናይጀርያ ዝኣመሰላ ሃገራት ጉዳይ ንምስላጥ ልዑል ናይ ብላዕ ወይ ጉቦ ምኽፋል ግዴታታት ከም ዘሎ 2 ካብ 3 ሰባት ድማ ብዛዕባኡ ከይዛረቡን ናብ ፖሊስ ከይጠርዑን ሕነ ከይፍደዮም ዝፈርሑ ብምዃኖም ኣፎም ክሕዙ ከም ዝመርፁ ተፈሊጦ። ብልሽውና ይኹን ምኽፋል ብላዕ ኣብ መንግስቲ፣ ንግዲ፣ ህንፃ፣ ኣብያተ ፍርዲ፣ ፖሊስ፣ ሜድያ፣ ሲቪል ማሕበረሰብ፣ ትምህርትን፣ ኣብያተ ትምህርትን፣ ዩኒቨርሲታትን፣ ስፖርት ኮታስ ኣብ ኩሉ ማሕበራዊ ጽላታት ኣሎ። እቲ ተግባር እምነት የጉድል፣ ንዲሞክራሲ የዳኽም፣ ቁጠባዊ ዕቤት የሰናኽል፣ ድኽነት የስፋሕፍሕ፣ ኣብ መንጎ ሃብታምን ድኻን ዘሎ ጋግ የስፍሕ፣ ኣከባብያዊ ብከላ ይፈጥር፣ ናብ ጥቕሚ ህዝቢ ክውዕል ዝነበሮ ፕሮጀክታት ናብ ጅባ ውልቀ ሰባት ከም ዝሰፍር ይገብር። ብመሰረቲ መጽናዕቲ ኣብ ኣፍሪቃ ብብዝሒ ጉቦ ዝቕበሉ እቶም ብልሽውና ከይካየድ ቀንዲ ሓለውቲ ክኾኑ ዝነበሮም ፖሊስ ክኾኑ እንከለዉ 47 ሚእታዊት፣ ቀጺሎም ሰራሕተኛታት መንግስቲ 39 ሚእታዊት፣ ኣባላት ባይቶ 36 ሚእታዊት፣ ቤት ጽሕፈት ፕሬዚደንት ወይ ቀዳማይ ሚኒስተር 34 ሚእታዊት፣ ካብኡ ቀጺሎም ድማ ሰብ ንግዲ፣ ኣብያተ ፍርዲ፣ ዞባዊ ምምሕዳር፣ ዘይመንግስታውያን ማሕበራትን መራሕቲ ሃይማኖትን ካልኦትን በብተርቶኦም ይስርዑ። ኣብ ገለ ሃገራት ብፍላይ ድማ ኣብ ኬንያ ሓያሎ ሰባት ጉዳይ ኣጋጢምዎም ወይ ተበዲሎም ናብ ፖሊስ ካብ ምጥራዕ ምባል ይመርፁ። ምኽንያቱ ኣብ ፖሊስ ከይዶም ኣብ ዝጠርዑሉ ክሲ ክንምስርተልኩም እንተኾይና ጉቦ ክፈሉ ተባሂሎም ስለ ዝሕተቱ። ኣብ መንግስታት ኩባንያታትን ኣገልገልቲ ህዝባዊ ጽላታትን ዝግበር ብልሽውና ኣብ ታሕቲ ወሪድና ኣብ ተራ ሰራሕተኛ መንግስቲ እንተመጺና ሓደ ሰራሕተኛ መንግስቲ ዝወሃቦ መሃያ ንኽራይ ገዛ፣ መግብን ዕለታዊ መነባብሮን ክሽፍን እንተዘይክኢሉ ነገራት ከሳልጥን ካብ ህዝቢ ጉቦ ምቕባል ከም መሃይኡ ገይሩ ዝወስዶ። መብዛሕትአን ሃገራት ኣፍሪቃ ድማ ህዝባዊ ኣገልግሎት ንዝህቡ ሰራሕተኛታትን ግቡእ መሃያ ዘይከፍላ ብምዃነን ኣደዳ ብልሽውና ይኾና። ብልሽውና ንህይወት ነፍሲ ወከፍ ሰብ ክትንክፍ ዝኽእል ኮይኑ ውፅኢቱ ድማ ኣዕናውዮ። ንኣብነት ብሰንኪ ብልሽውና ሰበስልጣን መንግስቲ ሓገግትን ኣኽበርቲ ሕግን ግዝኣቲ ሕግን ሕጋጋትን ይዕምፅፁን ናብ ዘይተደለየ ጥቕሚ የውዕሉን። ኣብ መንግስቲ ዝነበረ እምነት ይጎድል፣ ንዲሞክራሲ የዳኽም፣ ብሰንኪ ብልሽዋት ወሃብቲ ኣገልግሎት
ናብ ምዕባልን ምህናጽን ትሕተ ቅርጺ ኣብያተ ትምህርቲ ኣብያተ ሕክምናን ካልእን ክውዕል ዝነበሮ ገንዘብ ኣብ ጁባ ውልቀ ሰባት ይኣቱ ብሰንኩ ድማ ንብልጽግና ሕብረተሰብ ክውዕል ዝነበሮ ፕሮጀክታት ይባኽን ብኸምዚ ኣገባብ ኣፍሪቃ ዓመታዊ ኣስታት $150 ቢልዮን ትኸስር እዚ ድማ 00 ክሳራ ናይ ህዝቢ እዩ ብመሰረት ትራንስፓረንሲ ኢንተርናሽናል ካብ ሃገራት ምብራቕ ኣፍሪቃ ካብ 180 ሃገራት ሱዳን መበል 164 ኤርትራ መበል 161 ኬንያን ኡጋንዳን መበል 144 ጅቡቲ መበል 128 ኢትዮጵያ መበል 87 ተሰሪዐን መብዛሕትአን ሃገራት ኣፍሪቃ ማለት ብዘይካተን ኣብ ኩናት ዘለዋ ልዑል ዓቐን ብልሽውና ዘመዝግባ ብሰንኪ ብቑዕ ምሕደራዮ ስስዐ ኣካል ባህርያት ወዲ ሰብ ኮይኑ ክሳብ ዝቐጸለ እዋን ብልሽውና ክጎድል ዳ እምበር ካብ ገጽ ዓለም ፈጺሙ ክጠፍእ ከም ዘይሕሰብ ክኢላታት ይገልጹ ትራንስፓረንሲ ኢንተርናሽናል ብልሽውና ንቓሕቲ ህዝቢ ብምዕባይ ጥራይ ክትከላኸሎ ከም ዝከኣል ይኣምን ተወሳኺ ቁጥሪ ህዝቢ ኣፍሪቃ ኣብ 1980ታት ኣብ ተመጣጣኒ ዕቤት እኳ እንተነበረ ካብ 2000 ድሓር ግን ዕቤቱ ብናህሪ እናወሰኸ ይመጽእ ከም ዘሎ ክፍሊ ቁጠባን ማሕበራዊ ጉዳያትን ውድብ ሕብራት ሃገራት ሓቢሩ ብመሰረት ገምጋምቲ ክፍሊ ቁጥሪ ብዝሒ ህዝቢ ኣፍሪቃ ኣብ ዓመተ 2021 ብ2.45 ሚእታዊት ከም ዝዓበየ ቁጥሪ ህዝቢ ክሳብ ትማሊ ሰሉስ ሓደ ለካቲት 1,394 ሚልዮንን 4,000 ከም ዝነበረ ክፍለጥ ተኻኢሉ በዚ መሰረት ህዝቢ ኣፍሪቃ ኣብ 2021 33 ሚልዮን ሰባት ወሲኹሎ እዚ ቁጥሪ ክንዲ ጠቕላላ ህዝቢ ሃገር ማሌዥያ እዩ ዕቤት ህዝቢ ኣፍሪቃ ኣብ ዝመጽእ 20 ዓመት ብገምጋም ብልዕሊ 2 ሚእታዊት ክዓቢ ከም ዝኾነን ኣብዚ ሕጂ እዋን መጠን ዝምድና ሞትን ሓድሽ ወሊድን ክረአ እንከሎ ኣብቲ ኣህጉር ኣብ ነፍሲ ወከፍ ሓደ ሞት 4 ህፃናት ይውለዱ ከም ዘለውን ተፈሊጡ ማእከላይ ገምጋም ዕድመ ህዝቢ ኣፍሪቃ 19.7 ዓመት ክኸውን እንከሎ እዚ ምስ ካልኦት ሃገራትን ኣህጉራትን ክወዳደር እንከሎ ኣዝዩ ንኡስ ዕድመ ከም ዝኾነ እዚ ድማ እወታውን ኣሉታውን ሳዕቤን ከም ዘለዎ ተገሊጹ ምስ ብዝሒ ህዝቢ ጠለባት መግቢ ትምህርቲ ጥዕና ሽቕለት ኣባይቲ ንጽህና ጸጥታ መጓዓዝያ መምሕያሽ መነባብሮ ኣታዊ ናጽነት ኮታስ ኩሉ መሰረታዊ ንመነባብሮ ዘድሊ ምቕራብ ይሓትት ኣፍሪቃ ብሓፈሻ ብብዙሕ መዳያት እናተማሓየሸት እኳ ትመጽእ እንተሃለወት ብዝሒ ህዝቢ ዘኸትሎ ጠለብ ከተማልእ ግን ብዙሕ ዝተርፋ ከም ዘሎ ክፍሊ ቁጠባን ማሕበራዊ ጉዳያትን ውድብ ሕብራት ሃገራት ይገልጽ ንኡስ ዕድመ ኣፍሪቃ ድማ ትምህርቲ ደሊቡ ስራሕ ከም ዝረክብ እንተዘይተገይሩ ነቲ ኣህጉር ኣብ ዝበኣሰ ሽግር ኩናት ጥሜትን ስደትን ከእትዋ ከም ዝኽእል ብተወሳኺ ተሓቢሩ ኣብዚ ሕጂ እዋን 40 ሚእታዊት ካብ ህዝቢ ኣፍሪቃ ኣብ ከተማታት እዩ ዝነብር ዘሎ ካብ ገጠራት ናብ ከተማ ናይ ዝኣትዉ መንእስያት ቁፅሪ እውን እናዓበየ ዝመጽእ ዘሎ እንተኾነ መብዛሕትኦም ካብ ገጠር ናብ ከተማ ዝኣትዉ ኣብ ሻውላት ዝቕመጡ ብምዃኖም ናይ መብዛሕትኦም መነባብሮ ኣይመሓየሽን እዩ ነዚ ንምብዳህ ሃገራት ኣፍሪቃ ኣባይተ ክሃንፃን ንኹሉ ዘሳትፍ ስራሕ ክፈጥራን ኣለወን ሓደ ካብ 6 ካብ ህዝቢ ዓለም ማለት 17.2 ሚእታዊት ኣብ ኣፍሪቃ ይነብር ህዝቢ ኣፍሪቃ ኣብ 2050 ናብ 2.5 ኣብ 2100 ድማ ናብ 4 ቢልዮን ቁፅሪ ክዓቢ ትጽቢት ኣሎ እዚ ቁፅሪ ኣብ 1960ታት 400 ሚልዮን ኣብ 2010 ድማ 1 ቢልዮን ነይሩ ብመሰረት ጸብጻብ ውድብ ሕብራት ሃገራት ናይጀርያ ኢትዮጵያ ግብጺ ዲሞክራሲያዊት ሪፐብሊክ ኮንጎን ደቡብ ኣፍሪቃን ኣብ ኣፍሪቃ ብብዝሒ ህዝቢ ካብ ቀዳማይ ክሳብ 5 ተሰሪዐን ይርከባ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كميت قنيو فتوح تخاتلت مدب تطعم سريديرنا زيتو الربع زغربلكم مدبكم مدب تطعميو
نلمون كم تلمود نعخم يخوبني زبلنا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خصان حزو دموكم أدالاونا أقرب المدب تسفيت يوهانسي سناي مكتتال راديو إيرنا ناتا دمس إرتراويان أسألال اللغو صحافي ممهر ميرون هبت مريم جورنال كلتشحن عسران جزانا حجاز سلزي بلوم كابزي خبا أديس أبابا سريحي سدلهم سبس حما حوزتي بأكايداي أمانا هنزي قرما أفساوان كاللغو أبوي كابا هادو نسامنان مودي سيلو سدل لي جنزب نعباي سدل نيره أدير حرم مواتا شو عتي محواتي الساعة اليوم أبوي كابتانا يسراوي دموزو نولفوخي حدقي كل نزل أكلنا إذا غمان أهدؤو أبهاي كوتاس لزنبرو حالفتو غيفلتقو عكات شيتو بلا خاتن كوبات مشرفت سريحو حنقريب ناشقت أيوزل أكلنا نبر بنموزو خلنا برز كالاي نبران بزدما كابن سنتي شجرجر كبل كالكو بخر مخان كبيديو كل حلف نتكسا ولا خيد لخاينا بخز ودق عدت خون تبع بوت اللابس حلف نتحفتي نكسكا بخر نت كاينو عنوكا كفيديو صور جزانا خفا خسيه مزناي سلام إيثيو قال سراح نترخبكو ناب أديس مساوكو حق زربا لوط يبلون تراي زي كونه زخف أيو حزب أديس أبا تمل على سايب بتكريسيان وكان تغني حيلو جن قبل ما زربان سرقني ناب أديس أتو كبريه عبي تكريسيان نتسالم كون كله دحريز نبرت عباي سبيتي أدول النيز بلتني تلفوني بيها سؤالتين ناقص ألكم كله بزياءة يا خيبلكوا موبايلي سرقة تهلم ما تسمعني فتعري أحواتك حلو اللي نابراي كلوت اللي متان كل منوز مساقكوها هب ما أكل بيت كريستيان سرقتنا سرقتني صغيلو مرأيونا ترفكو توتعوكو بدحرزي حما نصبقون بهالي نايت هزبيات نيئي كت انقاق جمركو ديك عدي ناي سوام مهرتي ناي كالاي درجة ديك أخفلي رقيبة نقول تقبلكو نوكيا موبايل جزيخة سرح ويتر جمركو هسا سايد زمس أنس لزفلت صغيلة جنزبها يبخنا نيره ولا بكاب زحت محازوت نتلواني كبعتن جن فليز والكي بس محازتي درجة من وابرونا سماين مدرني اتزخف أجن محازتي وطبع جنزب زي فلت عمقانني دحركا انتا قد يسوون صريحا زي كوناس أحواتن أحاتن أوكتاتن أموتاتن حاويلهم لينين زنا برا أنا جنب السفرية نسان سفرنا نويحين جزينا بقى بزرزر مفشال نكحلفون كلوا أنا جن هم كايدو أصفاريك نوي حزمال تخلك كساب سجاز أبعتي زقود دميز الراح مسمع حوستيك أن زباسنا نجرجن كاليو كان أي ساتيره مسأنا بزلو خلو جزي نبرينا فلتا كم إن معريئن كحشيشي دليان مخانني من البات كم قنا مسأن شاخ ستياب زوز قالو كبروا وقا الززامو كم سكا في قبراني سقا مقا برجر بيسا ود بيسا بليان كخفلو يقدراني بزح وانا يغفلاني نيران أدنا حتى زي زخفلاجن كابحواتيك أسعس لزخفللن نحنت معلت خسارها أو رقاية حسيني زنقن عيت أيبلن كنديك زي مون سنك خفلا ليلة خاب زلات إنما تأخلن صغير لنير يعني كابز حالفو أنت بقى قوتمي تميت يا مجم كفلي ده كنديك زي مون كفلالك أنا بلا كي ترداني وارزي علي يقوت يعني دخلنتي الزخاخراني بزحوان كريحك أنفتيني تسبيل سدراي حلم مسأ مدباتي تسمواي سلزفتاتنا نجن فتي خيفتوه أربان محاستي أتزخف أتزاقمن كينوتي ورحا خي آخلا معالتي زخدن أوناي عقوب كدان مبساح كفتوه معتين ندا حراس ندا تمكات ندا حزن ندا برزدي
ወዘተ ምኻድ የጸለን እዚ ምግባር ክብርን ጽድቅን ይህብ እኳ እንተኾነ ናታትን ግን ኣመና እዩ ዝገርመኒ ወረጋ ሓንሳብ ምስኣተን እንተኸይደ እቲ ጽድቂ ዘውህብ ከም ሕሙማት ምብጻሕ ሓጐስ ሰብ ምክፋል ዝኣመሰሉ ሰናይ ልምድታትና ካሕጥያን እዩ ዝረአ ንሰን ሓራስ እንተረኺበን ነታ ደ ሽፎን ነቲ ቆልዓ ክዳውንቲ ጸፍጺፈን እየን ዘምጽኣሉ ኣብ ቤቢ ሻወር ደቂ ገዛውትና ነቲ ብሕጂ ዝመጽእ ህፃን 10 ክዳውንቲ ዝኸውን ይሽምታሉ ኣብዚ ኩሉ ናይ ወጻኢታት ጉዕዘን ብዓቕመይ ምስኣተን ዘዋፀ ነይረ ኣብቲ መጀመርታ ንፉዓትን ጉርሃትን እኳ መስላን እንተነበራ ካብ ኣሜሪካ ስድራ ኣኪበን ክምርዓውን ዝመፁ ደቂ ገዛውትና ቬሎ ናይ ምርዓትን ባድላ ምርዓውን ባዕልና ዋፂና ክንገዝኣሎም ኢና ምስ በላንየ ተዋስኦታትን ንረኣዩ ኢለይን ፈሽኮልከልን ምዃኑ ዝፈለጥኩ ዝበሳሕና ኤርትራውያን ሓሸሽ ኢና እሞ ኣይ ከም ዝመሓዝቶይን ግን ብድሕሪ ዝኹሉ ክርሕቅን መሬፀ ናይ ሻሂ ግዜያተይ ንብሕተይ እናሕለፍኩ ድማ ጽልምዋ ተለማሚደዮ ቆጠባይ ከዓ ብኡ ንብኡ ክመሓይሽ ረኣኽዎ ኣብ ከምዚ ጋጣሚ እምበኣር ኣብ ሓደ ዓብ ካፌ ተቖፂረ ክሰርሕ ጀመርኩ ኣብ ስራሕና ምስ ሰለስተ ዕሩኽቱ ዝመጽእ ወዲ ኸ ኣቓልቦ ይሰረቆ ብቐጻሊ ዝመጽእ ነይሩ ኣከዳድንኡ ወጃሃላይ መልክዑ ክፉእ ጽሬቱ ዘይተሓለወ ወዲ እዩ ኣቃልቦይ ክስሕብ ግን ግዜ ይወሰደን በቃ ስኢሉ የደንግጸኒ ኣዕሩኽቱ ክስሕቁ ክዕልሉ እንከለዉ ትካዘ ሸሚምዎ ኣብ ማእከል ፀወታ የስግል ኣይስሕቕ ኣይብል ንሶም ክሳብ ዓንቀሮም ዝርአ ብስሓቕ ከም ፍቕፍቕ እንከለዉ ኣስናኑ ከይርኣየ ጥራይ ክምስ ይብል ኣዕሩኽቱ ኣመናዮም ዘፍቅርዎ መግቢ ኣብ ዝእዝዝሉ ከም ኣንጻር ፆታ መጻምድቶም ይኹልስዎ ኣቓልብኡ ምሒር ተሰሪቑ ብሓሳብ እንተማሕዲግዎም መንከሱ እናሓዙ የቀባጥርሉ ክማደን ውሉዳ ፀጉሪ ይሽሕርዎ መንኩቡ ብፍቕሪ ጥብጥብዎ ሽዑ ዝቖንኦ ህፃን እየ ዝቕየር ይኹሪ ሸንፎተ ይጀልዕ ብኸይ መጻኒ ከይተረዳእኒ ድማ ኣነ ኣብ ክንደኦም ኮይነ ክቀባጥረሉ ክቕንዘበሉ ኣብ ውሽጢ ኣእትየ ዝኾነ ክፈልጥ ከውህዶ ጽሬት ነፍሲ ክሕልወሉ ክዳውንቲ ክሓጽበሉ ኣብ ጽሩይ ዓራት ከደቅሶ ኣብ ጽሬቱ ዝተሓለወ ገዛ ስትነስኒሰ ዕፉን ቀራሪበ ጥዑምቲ ቡን ከስትዮ ጥዕምቲ ደርሆ ሰሪሐ ከብልዖ ይሕልመኒ እሞ ንኣዕሩኽቱ ይቕንኣሎም ስቕትኡ ምስ በዝሓኒ ግን እዚ ወዲ ሕሙም ዳኣ ኸይከውን ብዙሕ ግዜ ንነፍሰይ ሓተትክዋ ምናልባት ካብ እንዳ ጽሉላት ኣውፅኦም ከዘናግዕዎ ይፍትኑ ህሉ ኾኑ ይብል ከዓ በይነይ ምናልባት እውን ንዕብዳን ገሎ ጉዳይ ዝኸውን ባዕላዊ ግምት ወስድ ሓደ ግዜ ኣውሒዱ ብቁንጣሮ ክዛረብ ዝረኣኽቦ ግን ጥርጣረ ይሰዓር በቃ ኣብ ሓፂር ናይ ጥመትን ትዕዝብትን እዋናተይ ገለ ኸውን ነይረ ናብ ስራሕ ኣብ ዝኸደሉ ንዑ እናሓሰብኩ መዓልቲ ሰብነተይ ይሕፀብ ጽሩይ ክዳን ንገብር ፀጉረይ ጽፍረይ ኣጻብዕ ትግረይ ብጽፈት ሕዞም ካብ ካልእ እዋን ንላዕሊ መስትያት ፈትየ ሽፋሽፍቲ ዒንተይ ልዕሊ መጠን ይኳሓሓል እሱ ግን ሓደ መዓልቲ ቁልሕ ኢሉን ይፈልጥን ምናልባት ከምዝናተይ ፀዋሪ መዓት ሓላፍነታዊ ሰብ ከይከውን ኢለ ሓስብ እሞ ክሳብ ክንድኡ ክቐዝን ግን ፍጹም ኣይምተገብኦን ኢለ ግምተይ ውድቕ ይገብሮ እንታይ ዲኢኻ ዘይምልሰለይ እንታይ ኮይኑ ከምቲ ዝጥሙተ ዘይጥምተኒ ኣነ እኮ ብዙሓት ደቂ ተባዕትዮ ዝህንን ካብያ ከባቢ መልክዕ ክሪኢኹም ዝመፁ ዝገብር ዓይንቲ ምኩሓት ዝሰልብ ሓይሉ ኮይ ዘለኒ ዓማዊል ዝእድልዮም ጠለብ ኣዚዞን ክሳብ ዝኸዱ ዝገብር ተኣምራታዊት ፍጥረት እየኩ ኢለ ይሓርቕ የስተመስል ንሱ ግን ከም ቀደሙ በጥራጥያ ይስሓቐን ስቒለ ጥምቶ ድንዛዝኡ ይቕጽሎ ኣዕሩኽቱ ተፃወቲ ንሱ ግን ድንዙዝ ናይ መን ወሲዱ ንድዒ ናይ ኣዲኡ ዶ ናይ ኣቦኡ ናይ ሃገር ዶ ናይ ዓሌቱ ወይስ ከባቢኡ ብዛዕባኡ ተመራሚረ ኣይዕረፍን ምስሓቕ ወዲ ከፍ ይህበኒ እኳ እንተኾነ ስቕትኡ ግን ይዕብደኒ ክርእየኒ ይደሊ ኣድህበይ ምስራቑ ክፈልጠለይ ይጽሊ ኣቓልብኡ ናብ ካልእ ኣድሂቡ እንከሎ ድማ መልክዑ እናሰኣልኩ ቅባፀት እናተለማመድኩ ዳይሪ ፀሓፍ መጻኒ ንሱ እንከሎ ግን ፀሓፍ የለ ዝሕሰብ የለ
تكازن لهم من سعرني بزحو كأنزان سكاتن كبيدو أرعجني فتصيمي كالكون كلها بأمري استفتري زخون زلخو نيعرف تخون قرم قديت أخونني مجمرتها سحقوني ويزوار دنيز مسيل النيرو كأنزاي إهتاي صني لهم سمعون جن أما نافت غوام كحجزني زخولو لقات أمي كم زي اللجن حماقنا تسمعوا معلولني ورقدي شيء سلدا بعلت بيتو تقليماته أبشو دين قال سبعي سلسة مرعوت توقدي زلو كندينا يكسمعكي نتاقوال أمنا فتوانيري بز فتواي تتقديمو كلن دك نستيو كاب حد فابريكا سسرعة بالشواتها رأس كوينين نسمعوا زلوها رداناي صباوا يسمعكني قنا مراس يلن كبس يوم بلوني ما خلن دك نستيو ما أصحاد خوينن أنا دما يفكره بلكوهم حق تاتي دحديها تقدميتو انكو كوميلا تالاتو كقرمكي اسي اخلي تسويتيا تقدميتي ورشابو تمقيلا حدا قول عاول دات له خالق تمريعه ولادو سبئنتو امنتو وسيدا طرايو تريفاتو طرايو استرفه انتاي كم زمسل طفاكين بلن زيانا يحجب على ورق شيطور لي بياس يدوا بحرس جيرواها بكع كم تقدميت تقليماتو اتزهزن حجي ابغز اول حدا نجر يدن ولاديتو كانسر سل زحممت محكمه يبلون ما يصلوت انت تمثل لا كابس مرانا بزمصيو يحسبالو نسون ما يصلوت يدريو قوني مسكيناي انتو من بعد قصصره انا جن كلقس جميره انت كم زغبر ጨነቀኒ كسب مرقاي سرنقني كم حسن بقى فقار زي تقلم لبي كغزم حسبكو يقدس اما جمريان كالا عين فقري سكيحيو كندينا كيسمعني توديو صلايو غدا كل وادي قوا ابچين قدقكو نولاديتو كحجزا خيبل سدراي كبايهم صبيو احواتي ادس ابا وصا خويني يسمعهم ايطرازوم ناكدانوم نايكراي غزوم بعليش شفنو ماكينا سددلنا نفاريت الاخلنا كدان كدنا يبلني كل خب عقمين لعلو غين انكو ايدو سبك حجز نفسي يكونكن بدحر زي دخنتي يرقمكو بسئنتو مارركو علم فتحويت زي مخانا فلتكو ما بقولكو كرمح زبل تسفعون سعنكو سنبت معلتي بحر أعرف له أنا غاب سرحة أعرف له مقشاينا بقدام قبركو نتيا بلبين مجب مرتاق زي بفقر خزانة كقازن زقبران نود دخر إيو تحزي حزي خير ألغو نتخفون مجون قبس أمرش ألغو ولاديتو مويتانين نهير استخان سرسل إزنبران تعنا حنجيرون موتا قواري ما تنتبهيلو اتبهجي تمنيتي ناي مسائي مفالم تقوجي ناي صباح تخفال حلمي سبعيقن بسلاله حليفلو أملاخ كل عدلاتي هوتات أرميتو قلج الراتات تسفاي قد فالكا خيكون بهوت مهلاو يستنفس يهوتت من البات يحلم يهلو إذا حدا باللي جايو بسبب تنسى بحال ما يسألت يحسب نبيني الزارب إجنا بسنسلة السر يفتح دقاقيمو نفس قتلت يفتن مخاندمة كالة تفعات انت تأفيقن بدحر يزهلو واي مثل ان ننزلو نايبل بدنجي سألو ولا النفسي دنجي سألا أفكيري بحمامي قنزلوه أبعبدانو واصلي لتسلل علوه هو درو عبيدي أما نقدن كله تلفون تدويلاتني نيشتحاو خي بسودان غيرو ليبيا آتيو كفولو لا يبلالو إلاتنا عباي زحزن شبت أنت فعني كل تدراري بني تاكوين اللغة يفلتن نبي خيد مهلاو يتوجع برني كل سبنا باي كتمثيري اللغة هر تسمعني عقل صبت غير لي لعلو هاي كداني سحيبة قديديو
صنيحه تخدينين زنبركو غنا وصي عراق يكونكو لكع كمتا سولد كلها لكع كمتا خما حصنا ديك وص انكلو خزنبره تري تلابسكو ይሄ ግዳስ መጀመሪያ ዝውለድ ህፃን ይበክን ተቆይኑ አነ ግን ይስሐቅ ነረ ከርካር በልኩ በእንቡኡ ጭንቀተይ ተዘርዘረለይ ፍኹስ በለኒ ጸሐፊ መምህር ሜሮን ሀብተ ማርያም ሬድዮ ኤረና ናጻ ድምፂ ኤርትራውያን ክልተ ጸሎት دازدازي وقحتا منغو رفاد منغو خوتا عدي دمقا بنتصلا بتغزحين ناتحملا انتا مكيلا بوي سمعتنا قررو كل كالكايو نزقل فو يحسرو يبلا من قد مومس من زي الراخب ربكا دما بقنن قدمين تقالب ربكا قلعت الزبان زصلا ازدربه برجز خيد اوان كمص تصبه طميات بصغبات كጭنقو سيطاونتي سحقو كبد دي دمقا بزبان ربقا بقبيقو ويزا والي كلا تغرفو كندي هيبقا وصانا يلزبن غلفو اسعبن انا جن سميو كلتا صلوت حدن طعنا حدن موت قطامي ممهر تخلا تخستا راديو إيرنا ناصا دمص إرتراويان أرأيا مويتو من أرأيا يتبلو أرأيا فقر نيرو مس مفاقرتو تفقيرو الله خلقيا يتقررنا بلا علم كير آيا ولا بجرا أرأيا مويتو حديرو موتار آيا قراميو سبدن تيوون بعت زاريو نسمس فقرتو ناتا فقر مويتو قتال رأيا بعت ديو نسيح الفان السفر ديو مبرار آيا سقزا يغيرو كيدون بعد فقري سيول كوينات توم دري قطامي ملس نقسا كاب مصحف زلو يزهلوس توسده راديو إيرنا ناصا دمص إرتراويان فتوات تخاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رأيتو يخون نغفيتا ويوان قربلكم تلالي وصحفات مزلو بترمون دادراشانا ناب radioerna@gmail.com وي radioerna@yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبناء مل اختصاص أنك تقدر في كم تقولوا كزخاخركم دالي بسترف هبز مسربوع أبت مساسال ساعتين بستفليت حسن كسب الراخب تطعمو مس راديوerna عبز مدبزي لمحبراوي هيوت زنصبارقو صحفات قطمتات درساتاتن وازاتاتن زغرب خوينم اب هيوت نزغاطمو صگماتنا فتاتحومن عملخختانا معلتاوي هيوتنا تذكروتات نسنتن كالي ناطمامتانا بولقاوي هيوتنا نانصبارقه ززناغعن مخرطات زلقسن مدبيو تطعمو مس راديوerna زخبركم تختتلتنا نزس عزيز تداليوز نبرا حفشاوي مدوات راديو إرنا بأنقات تقرنيا أبسفتيم الله راديو إرنا ناصا دمص إرتراويان راديو إرنا ناصا دمص إرتراويان